ዕድመ ዛንታ። ህዝባዊ ግንባር ሓርነት ኤርትራ ካብ 1979 ዓመተ ምህረት ፈረንጂ ንደሓር ዘየቋርጽ መጽናዕቲ ብምክያድ ኣብ 1984 ዕዉት ናይ ኮማንዶ ተርግእ ከካይድ ውዒሉ። ናብዚ ዓወትዚ ክበጽሕ ዝተኻእለ ከኣ ብኽንደይ ሃልክን ውረድ ደይብን ምዃኑ ኣብዚ ዛንታ ክንርእዮ ኢና። መዓርፎ ነፈርቲ ሰምበል ግን ካብ 1979 ንደሓር ጥራይ ድዩ ከም መጥቃዕቲ ክካየደሉ ዝግባእ ወይ ታርጌት ተወሲዱ? ቅድሚኡኸ ኣብ ልዕሊ እዚ መዓርፎ ነፈርቲ ዝተገብሩ ፈተነታት ኣይነበሩን ድዮም? እቲ መልሲ ነይሮም እባ ዝብል እዩ። ነቶም ዝተገብሩ ፈተነታት ብሕጽር ዝበለ ምቕራቦም እምበኣር ኣገዳሲ ይኸውን። ጋዜጠኛ ዓብደልሓኪም ማሕሙድ ኣሸኽ ኣብ ጋዜጣ ሓዳስ ኤርትራ ብቋንቋ ዓረብ ኣብ ሕታም ቁጽሪ 58 ሳልሳይ ዓመት ዘስፈሮ ዑቕባስላሴ መሓሪ ብኸምዚ ዝስዕብ ተርጒሙ ኣቕሪቡልና ኣሎ። ስርሒት ኣብ መዓርፎ ነፈርቲ ኣስመራ 1963። ኣባላት ተጋድሎ ሓርነት ኤርትራ፣ ተጋደልቲ ስዉእ ስዒድ ሑሴን፣ ስዉእ ማሕሙድ ሃሮን፣ ተጋዳላይ መሓመድ ኑር ከሊፋ ናፍዕ፣ ብ21 ሰነ 1963 ናብ ወተሃደራዊ መዓርፎ ነፈርቲ ኣስመራ ብምእታው፣ ክልተ ነፈርቲ ኲናት ኣቃጺሎም ብሰላም ከም ዝተመልሱ፣ ኣብቲ እዋን ንጡፍ ተሓባባራይ ተጋድሎ ሓርነት ኤርትራ ዝነበሩ ኣቶ ሙሳ መሓመድ ኑር ይገልጹ። ብድሕሪዚ ንኻልእ ስርሒታት መጽናዕትታት እናካየዱ እንከለዉ፣ ስዉእ ማሕሙድ ሃሮን ንሓደ ዘመድ ንኽተሓባበሮም ምስ ነገሮ፣ ንጸላኢ ስለ ዝሓበረ፣ ኣብ ገዛ ሙሳ መሓመድ ኑር ከለዉ፣ ጸላኢ መጺኡ ንስዉእ ስዒድ ሑሴን፣ ስዉእ መሓመድ ሃሩን፣ ኣቶ ኣሕመድ ሓሽምን ሙሳ መሓመድ ኑርን ኣሲርዎም። ስዉእ ስዒድ ሑሴን 20 ዓመት፣ ስዉእ መሓመድ ሃሮን 5 ዓመት ማእሰርቲ ክፍረዱ እንከለዉ፣ ኣቶ ኣሕመድ ሓሽም፣ ኣቶ ሙሳ መሓመድ ኑርን ግን ንፈልጦ የብልናን ብምባል ስለ ዘቕበጹ፣ ድሕሪ ሓደ ዓመትን ፈረቓን ከም ዝተለቁ ሙሳ መሓመድ ኑር ይገልጽ። እቲ ማእሰርቲ ድሕሪ ክልተ ወርሒ ስርሒት መዓርፎ ነፈርቲ እዩ ኣጋጢሙ። ስዉእ ስዒድ ሑሴን ብተጋድሎ ሓርነት ኤርትራ ካብ ማእሰርቲ ክወጽእ እንከሎ፣ ስዉእ መሓሙድ ሃሩን ግን ብስቓይ ኣብ ቤት ማእሰርቲ እንከሎ ተሰዊኡ። ኣብቲ እዋንቲ ተጋደልትና ዝጥቀምሉ ዝነበሩ ኣጽዋር፣ ሸጓጉጥ፣ ናይ ኢድ ቦምባታትን ጥራይ እዩ ነይሩ። 1975። ተጋደልቲ ተኽላይ ኪዳነ ወዲ ቀሽን ተዓገስ ተስፋዝግን ወዲ ባሻይ እዚ ዝስዕብ ተሪኾም። ብ16 ጥሪ 1975 ሓንቲ ሓይሊ ካብ ዓዲ ንፋስ ብኣኽርያ ጌርና ንጸሎት እናሰገርና እንከሎና፣ ወርሒ ጥሪ ብምንባሩ ኣብ ኣስመራ ብርቱዕ ጓይላ ነበረ። ኣብ ላጌቶ ምስ በጻሕና፣ ታንክታት ሮንዳ ጸላኢ ብቤት ጌርጊሽ ስለ ዝመጽኣ፣ ኣብ ክልተ ተመቒልና ስግር ንስግር ጽርግያ ኣብረኹና። ታንክታት ምስ ሓለፋ፣ ኣብቲ መንገዲ ባቡር ሽጋራ ስተዩ ስለ ዝተባህለ፣ ሓይሊ ምልእቲ ኮፍ ኢልና፣ ወልፈኛታት ሽጋራ ምስ ሰተዩ፣ ተበጊስና ሰዓት 1 ናይ ለይቲ ጸሎት ኣቶና። ካብ ጸሎት በብመዓልቱ ዓዲ ሓበሻ፣ ዝግብ፣ ጋዴን፣ ባዚት እናተዘዋወርና ቀነና። ብ23 ናይቲ ወርሒ ዓርቢ ሰዓት 7 ናይ ምሸት ኣብ ከባቢ ጭሆት ትግረ ዝቕመጥዎ ማይ እናሃረመ ኣብ ኣግነቶም እንከሎና እያ እምበኣር፣ ሬድዮ ኣስመራ ኣብ ኣስመራ ተኹሲ ከም ዝተጀመረን ሰብ ኣብ ዘዘለዎ ክሓድርን ክትእዝዝ ዝሰማዕና እያ። ንጽባሒቱ ንግሆ ካብ ዓላ ተበጊስና፣ ሬድዮ ሃለው እናተባህለ ሰሳሕ ኣተና። ተኹሲ ብሰሜን ኣስመራ ኣዝዩ ርሱን፣ ምብራር ነፈርቲ ከኣ ቀጻሊ ነበረ። ሰዓት 2 ድሕሪ ቀትሪ ናብ ወቐርቲ ኣተና። ህዝቢ ወቐርቲ ከም ኮካኮላ ዝመሰለ ልስሉስ መስተ ቀሪቡ ብዕልልታ ተቐበለና። መግብን መስተን ተቐሪቡ፣ ተሃዊኽና ስለ ዝነበርና ጥዕምጥዕም ኣቢልና ብጽርግያ ጉዕዞና ቀጸልና እሞ ምሸት ናብ ጸሎት ኣቶና። ንጽባሒቱ እውን ብርቱዕ ተኹሲ ክንሰምዕ ወዓልና። ሽዑ መራሕ ሓይልና ስዉእ ኢብራሂም ዓፋ ምስ ተኸታታሊ ሜላ ተጋዳላይ ወልደሚካኤል ሃይለ ከምኡውን ኮማንደስ ነበር ተጋዳላይ ሰሎሞን ኣልመዶም ኮይኖም ኣብ ታባ ጸሎት ክከታተሉ ወዓሉ። ዋርድያታት በብኽልተ እናተቐያየርና ነስመራ ክነማዕድዋ ወዓልና። ምሸት ሰዓት 8 ካብ ጸሎት ተበጊስና ኣብ ከባቢ ቃሓውታ ምስ በጻሕና፣ ሓይሊ ምልእቲ 64 ሰባት ተኣኪብና። መራሕ ሓይሊ ኢብራሂም ዓፋ፣ ጠይብ ብጾት፣ ናይ ሕጂ መደብና ብጾት ብሰሜን ኲናት ጀሚሮም ስለ ዘለዉ፣ ንሕና ኸኣ እዘን ኣብ ቅድሜና ዘለዋ ለዃኺቶ ነፈርቲ ማለት እዩ፣ ዓድታትናን ህዝብናን ብጾትናን ይድብድባ ስለ ዘለዋ፣ ሰምበል ኣቲና ንብምሉአን ናብ ሓመኹሽቲ ክንልውጠን ኢና። ኣድላዪ ምስ ዝኸውን ኩላትና ታሪኽ ሰሪሕና ኣብኡ ክንስዋእ ኢና፣ ኢሉ ተዛረበ እሞ፣ ኩሉ ሰብ ብታሕጓስ ተፈንጭሐ። ሽዑ 28 ጥሪ 1975 ሰዓት 8 ምሸት ነበረ። ናብ መጥቃዕቲ ክንብገስ እንከሎና፣ ንመስዋእቲ ውፉያት ኮይኖም ዝተመርጹ ሽዱሽተ ብጾት ምሉእ ዕጥቂ፣ ካላሽናት፣ ቦምባታት፣ ኣርቢጂታት ሒዞም ንበይኖም ተፈልዩ። ድሕርዚ፣ እታ ሓይሊ በብጋንታ ንሓለዋ ተኸፋፈለት። ሓንቲ ጋንታ ንብሎኮ ጎዳይፍ፣ ካልኣይቲ ንገጀረት 35ኛ፣ ሳልሰይቲ ድማ ነቶም ዝኣትዉ ከምኡውን ኣብ ግዜ ምውጻእ ጉልባብ እትገብር ኮይነን ተመደቡ። ኣብዚ ኩሉ መደባት ምስ ተገልጸ፣ ዓወት ጨቢጥና እንተወጻእና ግርም፣ እንተተረፍና እውን ግርም፣ ካብ መስዋእቲ ዝድሕንን ምስ ዝህሉ ድማ በብዝወጻእናዮ ኣብ ታሕታይ ጸሎት ኣብቲ ቀላሚጦሳት ንራኸብ ተባህለ። በብዝተመደብናዮ ምስ ተበገስና፣ ኣብሩኽ ዝብል ድምጺ ተመሓላለፈ። መሊስና ተኣከብና። ኣብ ውሽጢ ኣስመራ ንመጽናዕቲ ተዋፊሮም ዝነበሩ ብጾት ሽዑ ደበኽ በሉ። ኢብራሂም ዓፋ ኣብ ገጹ ምቅይያር ተራእየ። ባጋ ብጾት፣ ከምቲ ዝሓሰብናዮ ኣይኮነን። ጸላኢ ሎሚ ቀትሪ ብዶዘራት ገይሩ ንመዓርፎ ነፈርቲ ብክቢ ክኹዕቶ ውዒሉ። ሕጂ ድማ ዘለዎ ታንክታት ገይሩ ከቢብዎ ስለ ዘሎ፣ ንሕጂ መደብና ተቋሪጹ ኣሎ፣ በለና። ሽዑ ኩሉ ተጋዳላይ ፍዝዝ በለ። ብዝኾነ፣ ናብ ታሕታይ ጸሎት ተመሊስና ወዓልና። ንጽባሒቱ ምሸት ሰዓት 9 ኣብ 35ኛ ተኹሲ ከፈትና። ክልተ መሳርዕ ኣብ መዓስከር ገጀረት፣ ክልተ መሳርዕ ድማ ኣብ ታባታ 35ኛ ብርቱዕ ተኹሲ ከፈታ። መሬት ብመዳፍዕ ጸሚማ፣ ድምጺ ጥይት ጠፍአ። ክሳዕ መደብና ወዲእና ንብገስ ይኹን ድሕሪኡ ከየቋረጸ፣ መዳፍዓት ጸላኢ ካብ ኩሉ መኣዝናት እናዘነመ ናብ ጸሎት ኣቶና። ካብኡ ድማ ብቐጥታ ንዓዲ ሓበሻ ቀጸልና። ኣብ መዓርፎ ነፈርቲ ክስዋእ ዝሓሰበ ዓሊ ሓጂ፣ ኣብዚ ዝተጠቕሰ ስርሒት መዓስከር ጸላኢ ብኣርቢጂ እናደብደበ ብጥይት ጸላኢ ተሰዊኡ። ምስኡ እውን ተኸስተ ዲኦ፣ ምክትል መራሕ ጋንታ ዝነበረ፣ ኣብ ኣፍ ልቡ ተወጊኡ ዓገግ እናበለ ፍርቂ መንገዲ ጸሎት በጺሑ ተሰዊኡ። 1976። ሽዑ ተቖጻጻሪ ኣየር ትራፊክ ዝነበረ፣ ሕጂ እውን ኣብ ሲቪል ኣቪዬሽን ኣብ ናይ በረራ ድሕነት ዝሰርሕ ዘሎ ኣቶ ኣስገዶም ወልደስላሴ፣ ብዛዕባ እቲ ብ15 ጥሪ 1976 ዝተገብረ ስርሒት ዝርዝር ሓበሬታ ሂቡና። ኣስገዶም ብ1967 ኣብ ተጋድሎ ሓርነት ኤርትራ ምስ ተወደበ፣ ካብ 1973 ኣዲስ ኣበባ ናብ ዝነበሩ ኣባላት ጥሒሻ መጽሔታት የብጽሓሎም ነይሩ። ኣብ 1975 ናብ ኣስመራ ምስ መጸ ድማ፣ ምስ 104 ዝተባህለ ኣሃዱ ተጋድሎ ሓርነት ኤርትራ ርክብ ቀጺሉ። ምስ ህዝባዊ ሓይልታት ሓርነት ኤርትራ እውን ኣብ ኣስመራ ንዝነበሩ መራሕቲ ነፈርቲ እንተተኻኢሉ ብህይወቶም ንምጭዋይ፣ እንተዘይተኻኢሉ ድማ ንምቕታሎም ዝዕላምኡ ርክባት የካይድ ነይሩ። ኣብ መስከረም 1975 ይብል ንሱ፣ ኣሜሪካውያን ዝሰኣልዎ ስእሊ መዓርፎ ነፈርቲ ኣብ ማፒንግ ሚሽን ኣውጺእና። ባዕለይ ሓንቲ ንወልደሚካኤል ኣብርሃ ናይ ህዝባዊ ሓይልታት ሓርነት ኤርትራ ናብ ዝግብ ከይደ ክህቦ እንከለኹ፣ ሓንቲ ከኣ ንሓድሽ ወልደገርጊሽ ናይ ተጋድሎ ሓርነት ኤርትራ ኣብ ዓዲ ሕደሮም ሂበዮ። ዕላማ ናይቲ ስእሊ ሓደ ከም F-86 T-2 MD ካምቤራ ዝመሰላ ናይ ደብዳብ ነፈርቲ ንምህራም፣ ካልኣይ ነዳዲ ናይ መዓርፎ ነፈርቲ እንተተሃሪሙ ነተን ነፈርትን ከባቢአንን ከቃጽሎ ስለ ዝኽእል ኣብ ልዕሊኡ ደብዳብ ንምክያድ ክሕግዝ እዩ። 104 ናይ ተጋድሎ ሓርነት ኤርትራ ኣብ ወርሒ ጥቅምቲ 1975 ሰዓት 2:10 ናይ ለይቲ ካብ ዓድቀ ጎቦታት ሰሓርቲ ካርቱሻ ብዝበሃል ብረት ሓንቲ ቦምባ ሰዲዳ። እታ ቦምባ ኣብ ጥቓ ጉምሩክ ስለ ዝዓለበት ጉድኣት ኣይተውርድ እምበር መሬት ምንቅጥቃጥ ስለ ዝገበረን ሓደ ሓላዊ ፊናንስ ጭላፍ እምኒ ሃሪምዎ ስለ ዝተጨንደሐን ንጸላኢ ብርቱዕ ራዕዲ ኣኸቲሉሉ። ተጋግዮም ምህላዎም ምስ ተሓበሩ ተጋደልቲ ድሕሪኡ ሸውዓተ ቦምባታት ኣብ ሓደ ለይቲ ሰዲዶም። ክልተ ኣብ ወታደራዊ መኽዘን ክወድቃ እንከለዋ፣ ካልእ ግን እቲ መሬት ጠሊ ስለ ዝነበሮ ተሸኺሉ። ጸላኢ ኸኣ ነተን ነፈርቲ ብሑጻ ድሕሪ ምኽባብ 10 ታንክታት ንግብረ መልሲ ኣዕሪዱ። ዓወት ካብ ተሳእነ ብኣካል ክነጥቅዕ ኣሎና ዝብል ህልኽ ሒዙና ይብል ኣስገዶም መግለጺኡ ብምቕጻል። ንሱ ተስፉነይ ተኽለን ተኽለ ገብረስላሴን ዝተባህሉ ውድባት ኮይኖም ድሕሪ ምዝታይ፣ ኣብ ውሽጢ ኣስመራ ምስ ዝነበሩ ፈዳይን ተጋድሎ ሓርነት ኤርትራ ኣብርሃ ተኽለን ኣርኣያ ተስፋስላሴን ተራኺቦም፣ ነተጉቲ TNT እንተተዋህቦም ኣብ ህንጻ ሲቪል ኣቪዬሽን ንዝነበረ ትካላት ከዕንውዎ ከም ዝኽእሉ ገሊጾምሎም። ኣብ ማይ ተመናይ ካብ ዝነበረት ልኡል ዝተባህለት 30 ነተጉቲ ክወስዱ ከም ዝኽእሉ ድሕሪ ምሕባር፣ ብኸመይ ግን ክትእትውዎ ኢኹም ዝብል ሕቶ ኣቕሪበሎም። ደሓን ንምእታውሲ ኣነ ሓላፍነት ወስድ ኢልዎም ኣስገዶም። ብናቱ ጥበብ ንኸእትውዎ ኸኣ ናብ ገዛኡ ወሲዱ ሓቢእዎ። ኣብ መደበር ዓቐን ሬድዮ ዘለዎ ሃጓፍ ጣውላ ኣስርሕ እሞ፣ ናይ ሶኒ ዝዓይነታ ዓባይ ሬድዮ ናይ ቅድሚት ኣካል ብምቕንጣጥ ናብቲ ጣውላ ኣልጊቡ ሬድዮ ኣምሰላ። ነተን 30 ነተጉቲ ኣብ ውሽጣ ኣእተወን። ፈዳይን ተጋድሎ ሓርነት ኤርትራ ኸኣ ብጸላኢ እንተተታሒዙ ህይወቱ ዘጥፍኣላ እትወሓጥ ከኒና ክሕዝ ንዝመጽእ ዝልክመላ ሽጉጥ ሂቦሞ። ትካል ሲቪል ኣቪዬሽን ን24 ሰዓታት ስለ ዝሰርሕ፣ ኣስገዶም ናይ ኣየር ትራፊክ ተቖጻጻሪ ናይ ለይቲ ተረኛ ኣብ ዝኾነሉ ግዜ ክእትዎ መደበ። በዓልቲ ቤቱ እውን ብዛዕባ እዚ ጉዳይ ትፈልጥ ነበረት። ኣብ ከምዚ ኩነታት እንከሎ፣ ካብ ትራክ ዲ ዝተባህለ መዓስከር ናይ ማክ ሬድዮ ኦፐሬሽን ሓላፊ ዝነበረ ምስ ሰራሕተኝኡ ብተጋድሎ ሓርነት ኤርትራ ስለ ዝተጨውየ፣ ብርቱዕ ተፍትሽ ተኻየደ። እንተኾነ ኣስገዶም መረጃ መኮንን ዝብል ወረቐት መንነት ስለ ዝነበሮ፣ ትርጉሙ ኸኣ ኣባል ስለያ ማለት ብምንባሩ፣ ምስ ረኣይዎ የኛ ነው ኢሎም ገዛኡ ከይፈተሹ ተመሊሶም። ድሕሪኡ ነቲ ነተጉቲ ንምእታው መደብ ናብ ምሕንጻጽ ኣተወ። ዝኣተወላ መዓልቲ ሰንበት ክትከውን ተመርጸት። ምኽንያቱ፣ ቀዳማይ፣ ሽዑ መዓልቲ ወታደራት ናብ መደብ ምርጫ ደርፊ ከም ዘስግሉን ነታ መኪና ናይ ሲቪል ኤቪዬሽን ርእይ ምስ ኣበልዋ እለፍ እለፍ ከም ዝብሉን ኣስተውዒሉሎም ነበረ። ካልኣይ፣ ኣብ ካልኣይ ተፍትሽ ካብ ዝነበሩ ዋርድያ ኣስገዶም ምስ ሓደ ጽቡቕ ዝምድና መስሪቱ ብምንባሩ፣ ንዓኻ ደኣ እንታይ ክንፍትሸልካ ሕለፍ ይብሎ ስለ ዝነበረ፣ ኣብ ናቱ ግዜ ክትከውን መዲቡ። ብመሰረት መደቡ ኸኣ ከምኡ ስለ ዝገበረ ሰለጦ። ብዘይካዚ መወከሲ ሓበሬታ፣ መራሕቲ ነፈርቲ ናይ ዝኾነት ቤት ጽሕፈት መፍትሕ ናብ ከተማ ወሲዶም ኣቕዲሖምዎ ነበሩ። ብመፍትሑ ከፊቱ ድማ ነታ ረድዮ እትመስል ሳንዱቕ መጽንሒ ተጠቐመላ። ካብኡ ናብ ማእከል ሓበሬታ በረራ ተፈቲሹ ደየበ። ሽዑ ግዜ መንግስትኣብ ዝተባህለ ሓዉ ኣብ ደቀምሓረ ምስ ስድራኡ ብጸላኢ ተቐቲሉ ብምንባሩ፣ ከም ሓው ወንበዴ ክኸውን ይኽእል እዩ ካብ ዝብል ምክትል ብዝብል ጉልባብ ንዕኡ ዝከታተል ግደይ ዝተባህለ ገይሮምሉ ነበሩ። ግደይ ብባህሪኡ እትው ውጽእ ዝፈቱ ሰብ ነበረ። ወጋሕታ ሰዓት 5 ነፈርቲ ዝበራሉ ራንወይ ክፍትሽ ወረቐት ፍቓድ ግሪን ካርድ ተጠቒሙ ፈተሸ እሞ ክምለስ ከሎ ነታ ነተጉቲ ዝሓዘት ሬድዮ ሒዝዋ ደየበ። ሽዑ ናይ ለይቲ ዝፍትሽ ሰብ ኣይነበረን። ኣብታ ክፍሊ ነፍሲ ወከፍ ኮንትሮሎ ክዳኑን ካልእ ኣቑሑቱን ዘቐምጠላ ከብሒ ነበረቶ። ብኣጋጣሚ ሕጂ ብህይወት ዘሎ ተጋዳላይ የማነ ኣስፍሃ ቅድም ኢሉ ናብ ሰውራ ክወጽእ እንከሎ ናይታ ከብሑ መፍትሕ ንኣስገዶም ገዲፍሉ ብምንባሩ ብኣኣ ተጠቒሙ ኣብታ ከብሒ ዓሸጎ። ብተመሳሳሊ ኣገባብ በብግዚኡ እናኣተወ ድማ 105 ነተጉቲ ኣከበ። ድሕሪኡ ዝመጽእ ሕቶ ኣበይ ይጻወድ ዝብል እዩ። ቀዳማይ፣ ኣብ ነፈርቲ ክወርዳ እንከለዋ መሓበሪ ዝኾኖ VOR፣ Very High Frequency Omni Radial Range፣ ኣብ ናይ ኣየር ትራፊክ ድሕነት መቆጻጸሪ MAB 8፣ ኣብ ታካን ታክቲካል ኤር ኮማንድ ዝተባህለ መቆጻጸሪ። ካልኣይ፣ ኣብ ናይ ሲቪልን ወታደራውን ናይ ኣየር ትራፊክ መቆጻጸሪ ኮንትሮል ታወር፣ ኣብ ናይ ሲቪልን ወታደራውን ናይ ሬድዮ ርክብ ክፍሊ PHB ሩም። ኣብ ቀንድን መሐለውታን ዝኾነ ክልተ ናይ ኤሌክትሪክ ጀነሬተራት። ኣብዚ ናይ ጀነሬተር ጉዳይ ስዉእ ዘወልዶም ኤሌክትሪሻን ነይሩ። ሰለስቲኦም ውድባት ማለት ኣስጎዶም፣ ተስፋ ሆኖይን ተኽለን ስርሒቶም ዕዉት ንኽኸውን ዝተሓባበርዎም ሰባት የናድዩ ብምንባሮም፣ ኣስጎዶም ምስ ዘወልዲ ጽቡቕ ሌላ ጀሚሩ ስለ ዝነበረ፣ ሓደ ግዜ ገለ ነገር ዘይንገብር ዝብል ዘረባ ኣውስኣሉ። ሽዑ ዘወልዶም፣ እዚኣ ዘረባ እዚኣ ኣብዚ ይኮነን ቦታኣ፣ ኣብ ከተማ ንዘራረብ ኢልዎ። ከምቲ ዝበሎ ኣብ ከተማ ተራኺቦም ኣግሂዱ ምስ ነገሮ ዘወልዶም፣ መፍተተይ በለ ዝብኢ ብምባል ዕቱብ ተቐባልነት ኣርእዩ። ምስኣ ኣልጊቡ ግን፣ እንተወጺእና ነቲ ካልኣይ ክቐትልዎ ስለ ዝኾኑ፣ ክንወጽእ ከሎና ክንነግር ፍቓደኛታት ዲኹም? ኢሉ ሓተተ። ፍቓደኛታት ምዃኖም ከኣ ገለጽሉ። ስርሒት ዝግበረላ መዓልቲ ኣርባዕቲኦም ኣብ ሓደ ናይ መብረ እዋን ሽፍት ዝራኸቡላ ክትከውን መሪጹ። 15 ጥሪ 1976 ድሕሪ ቀትሪ፣ ድሕሪኡ ካብታ ከብሒ ከመይ ገይሮም ከም ዘውጽእዎን ናይ ምጥባብ ኣተዉ። ተስፉነይ ተኽለ ኣብ ናይ ሲቪል ኣየር ትራፊክ መቆጻጸሪ ኮንትሮል ታወር ነበረ። ኣስጎዶምን ሰላይኡ ግደይን ከኣ ካብ ታወር ንታሕቲ ኣብ ሳልሰይቲ ምስ ተስፉነይ ነቲ ወታደራዊ ኣየር ትራፊክ መቆጻጸሪ ዝርኢ ዝዕዘብ ኣምሓራይ ነበረ። ነዚ ካብ ተስፉነይ ከመይ ጌርካ ተልግሶ ዝብል ከኣ ዓቢ ግድል ኮነ። ካልኣዩ ንኣስጎዶም እውን ከመይ ገይሩ ከም ዝወጽእ ክበላሓቱ ነይርዎ። ኣብ 14 ጥሪ 1976 ተጋደልቲ ተጋድሎ ሓርነት ኤርትራ ንበዓልቲ ቤት ኣስጎዶም ምስ ደቃን ሓፍቱን ንተስፉነይን ሒዞሞም ካብ ኣስመራ ወጹ። ውዱባት ሰምበል ከኣ ዕለት 15 ካብ ሰዓት 1 ክሳብ ሰዓት 3 ድሕሪ ቀትሪ ኣብ ዘለዋ ሰዓታት ፈንጂታቶም ኣሳሲሮም ክውድኡ ተንቀሳቐሱ። እቶም ሓለፍቲ ሰዓት 1 ወጺኦም ሰዓት 3 እዮም ዝምለሱ። ኣብዚ መንጎ ተረኛታት ኮይኖም ካብ ጸንሑ ውፉያት ግዜ ከይተኣኽሎም ተወጢሮም ተብተብ በሉ። ኣስጎዶም ኣመለኛ ሰላዩ ምስ ወጸ ኮፍ ዘይፈቱ ሰብ እዩ ዝነበረ። ናብ ካልኣዩ ንተስፋ ሁነይ ዝኾነ በቀለ ቴሌፎን ክድውል ዕድል ዝረኸበ። ነቶም ኣባላት ሓይሊ ኣየር ካብ ደብረ ዘይቲ ጣፍ የምጽሎም ስለ ዝነበሩ እሞ ኣስጎዶም ንበቀለ 50 ብር ሂብዎ ብምንባሩ፣ ጉቦ ዲኻ ደሊኻ? እዛ ኣኽለይ ኣጥፊእካያ። ንዓስ ከውረድ ቡን ከስትየካ በሎ። በቀለ ብጎርሁ ምስ ወረደሉ ሒዝዎ ናብታ ቤት መግቢ ሬስቶራንት ከደ። ተስፉነይ ከኣ በቲ ዕድል ተጠቒሙ ፈንጂታት ካብቲ ቦታ ኣስጎዶም ኣውጽኦ እሞ ምስ ተኽለ ኮይኖም 30 ነተጉቲ ነቲ ቦታ ኣሰሩሉ። ደድሕሪኣ ናብ ናይ ሬድዮ ርክብ ክፍሊ PHB ሩም ከዱ። ኣብኣ ዝሰርሕ ሰጊድ ዝተባህለ ቴክኒሻን ሬድዮ ስለ ዝኾነ ምንቅስቓስ የብዝሕ ብምንባሩ ሽዑ ነቲ ክፍሊ ከይዓጸዎ ምስ ወጸ ተስፉነይን ተኽለን ብግዜ ዝትኮስ 30 ፈንጂታት ኣሰሩሉ። ሳልሳይ ደረጃ ተርታ ኣስጎዶም ኮነ። ንሱን ዘወልዶምን ነተጉቲ ኣውጺኦም ንኸጻውዱ ግደይ ካብታ ክፍሊ ዝወጸሉ ኩነታት ክፈጥሩ ነበሮም። ኣቐዲሞም ዝገበርዎ ምህዞ ከኣ ጀመርዎ። ተስፋሁነይ ብውሽጣዊ መራኸቢ ኢንተርሩም ገይሩ ናብ ሽንቲ ቤት ክኸይድ ደለየ እሞ ንግደይ ስደደለይ በለ። ግደይ ነቲ መልእኽቲ ብኣካል ምስ ሰምዖ ኣይፈተዎን ስለ ዝነበረ ድሕሪ ሰለስተ ኣርባዕተ ደቓይቕ ማእደድ እናበለ ከይዱ። ኣስጎዶምን ዘወልድን ከኣ ነተን ዝተረፋ 45 ኣውጽእወን እሞ ቴክኒሻን ዘወልዶም መሳርሒኡ ኣምሲሉ በታ ሬድዮ ሶኒ ሒዝወን ወረደ። ፈተሽቲ ኣይጸንሑን። 15 ኣብታ ጀነሬተር፣ 30 ከኣ ኣብ VER ታካን እየን ክጻወዳ። ጀነሬተር ዝሕለዋ ሰብ ስለ ዘይነበረ ጸገም ኣይምኾነን። VORን ታካንን ዝሓዘት ክፍሊ ግን ወተሃደራትን ኣኽላባትን ኣለዋ። ነዚ ጽንኩርነት እዚ ኣብ ግምት ምእታው ግን ኣቐዲሞም ምቅርራብ ገይሮም ጸኒሖም እዮም ውድባት ተጋድሎ ሓርነት ኤርትራ። ሓደ ግዜ ናይ ጥልያን ነፋሪት ካብ ጅዳ ናብ ኣዲስ ኣበባ ብለይቲ ክትሓልፍ እንከላ VOR ይሰርሕ የለን ኢላቶ ተረኛ ንዝነበረ ኣስጎዶም። ንጽባሒቱ ናታ ቴክኒሻን ንዝነበረ ኤርትራዊ ስዒድ ጨዋይ ዓመታዊ ዕረፍቲ ወሲዱ ስለ ዝነበረ ኣብ ባር ኣልባ ረኺቡ፣ "ስማዕ እስከ፣ መፍትሕ ናይ BOR ደኣ ምሳኻ ዲኻ ትወስዶ? ብቐዳማይ ተዓጽዩኒ" ኢልዎ። "ምስ ሓለቓ ሬድዮ እያሱ ዘርኦም እንድያ ዘላ" ኢሉ መሊሱሉ ስዒድ ብገርሁ። ውዱባት ተኽለ ተስፋሁነይ ምስ እያሱ ዘርኦም ንዝሰርሕ ኣብርሃ ክብሮም ዝተባህለ ብጽቡቕ መዚኖሞ ስለ ዝነበሩ፣ "ነታ መፍትሕ ኣምጽኣልና" ኢሎም ኣምሊቑ ስለ ዘምጽኣሎም ቀዲሖም ቅያር ኣስሪሖም መሊሶማ እዮም ናብ ኣብርሃ። ከምዚ ንዝመሰለ ናይ ምብዛሕ ስራሓት ምስ መደበር እናተራኸቡ ዘሳልጠሎም ዝነበረ ስዉእ ተጋዳላይ ኣርኣያ ተስፋስላሴ እዩ ዝነበረ። መፍትሕ ናይ BOR ስለ ዝነበሮም እምበኣር፣ ኣስገዶምን ዘወልድን ነቶም ወተሃደራት ኣብ VOR ዝተበላሸወ ስለ ዘሎ ክንሪኦ ደሊና ኢሎም በታ ናጻ ፍቓድ ዝተዋህባ ቀያሕ መኪና ገይሮም ሓለፍዎም። ናብታ ቀይሕን ጻዕዳን ሕንጻጻት ዝነበራ ገዛ ኣትዮም ድማ ኣጻወዱ። እቲ ስራሕ ምጽዋድ ከኣ ን3:15 ጎደል ድሕሪ ቀትሪ ተወደአ። ኣብዚ ስራሕ ዝተሳተፉ ውድባት ክሳብ ሰዓት 5 ክከታተልዎ ድሕሪ ምጽናሕ ካብ ኣስመራ ወጹ። ልክዕ ሰዓት 7 ናይ ምሸት ከኣ ተተኮሰ። ኣብ ማእከል ሜዳ ዝነበራ VORን ታካንን ሑጻ ኾና። ጀነሬተር ብገለ ክፋላ ስለ ዝተሰልዓ፣ መዓርፎ ነፈርቲ ግብ ኢሉ ጸልመተ። ናይ ኣየር ትራፊክ መቆጻጸሪ ታወር ናይ ሬድዮ ርክብ VHF ግን ሰዓታት ናይቲ ዝተጻወደ ስለ ዘይሰርሐ ፈሺለን። ይኹን እምበር ጸላኢ ኣብ ርእሲ እቲ ዝወረዶ ነገራዊ ክሳራ ሰፍ ዘይብል ስነ ኣእምራዊ ራዕዲ ስለ ዝኣተዎ ንብዙሓት ሰራሕተኛታት ኣሰረን ካብቲ ቦታ 1977። ብወገን ህዝባዊ ግንባር ሓርነት ኤርትራ እውን መዓርፎ ነፈርቲ ሰምበል ከም ሓደ ክጥቃዕ ዘለዎ ኣገዳሲ ትካል ጸላኢ ኩሉ ግዜ ኣብ ታርጌትን መጽናዕትን ምስ ኣተወ እዩ ነይሩ። ሕጂ ኣብ ጀርመን ዝቕመጥ ዘሎ ኣቶ መስፍን ሃይሌ ኣብ መወዳእታ 1977 ብወደብቲ ኣካላት ብዝተዋህቦ መምርሒ ዝገበሮ መጽናዕትታት ዝገልጽ ሓበሬታ ሰዲዱልና። ንሱ ኣብ ሕዳር 1974 ኣብ ኣዲስ ኣበባ ተወዲቡ። ኣብ 1976 ብገዛእ ፍቓዱ ናብ ኣስመራ ምስ ተቐየረ ከኣ ሓድሽ ስርዒት ጀሚሩ። ኣብ መወዳእታ 1977 ሽዑ ጸሃየ ብዝብል ኮድ ዝጽዋዕ ዝነበረ ሕጂ ተጋዳላይ ሚካኤል ገብረዝጊ ናይ ሰምበል ስእሊ ዶ ክስእለልና ምኽኣልካ ዝብል ሕቶ ኣቕረበሉ። እንታይ ዓይነት ስእሊ? ኢሉ ሓቲቱ መስፍን። ነፈርቲ ዝሓድራሉ፣ ኣጽዋር ዝቕመጠሉ፣ ምስኡ ኸኣ ነቑጣታት ናይ ወተሃደራት። መስፍን ነቲ ትእዛዝ ብሓጎስ ተቐቢልዎ። ብጽፉፍ ንኸቕርቦ እኹል ግዜ ክወሃቦ ሓቲቱ። ተዋሂብዎ። ብዝተፈላለየ ምኽንያታት ናብቲ ቦታ እናተመላለሰ ነቲ ቦታ ከጽንዖ ነይርዎ። ክሳብ ሰለስተ ግዜ ኸኣ ብነፋሪት ክወርድን ክድይብን ክኢሉ። ነፈርቲ ብመንገዲ ኣየር ኢትዮጵያ ካብ ኣዲስ ኣበባ ወተሃደራትን ብረትን ኣብቲ ቦታ ሓይሊ ኣየር የራግፋ ብምንባረን መስፍን ናብኡ መዓልታዊ ይኣቱ ነበረ። ኣብ ነፋሪት ኮፍ ዝብሎ ቦታ ኣብ ቅድሚት ምዃኑ እውን ዕማሙ ኣብ ምስላጥ ተራ ነበሮ። ነቲ ዝተኣዘዞ ኸኣ ብኢድ ስኢሉ ኣቕረበሎም። ድሕሪ ሓደ ወርሒ ካብቲ ኣቐዲሙ ዝሰርሖ ብዝተመሓየሸ ክስራሕ ዝከኣል እንተኾነ ዝብል ጠለብ ካብ ሜዳ ተላኢኹ። እምበኣር ካብኡ ዝሓሸ ንኽስራሕ ናይ ግድን ሰምበል ዘጠቓለለ ናይ ኣስመራ ካርታ ካብ ማዛጋጃ ቤት ተሰሪቑ ክመጸና ኣሎ ኢሉ መስፍን። ብኡ መሰረት ኣብ ውሽጢ 20 መዓልታት እቲ ካርታ ተሰሪቑ ብመንገዲ በረኸት ሰመረ ንመስፍን ተዋህበ። በረኸት መራሒ ዋህዩ እዩ። ኣብ ውሽጢ ሓደ ሰሙን ከኣ እቲ ዘድሊ ስትራቴጂያዊ ቦታታት ብምቕዳሕ ንሜዳ ከም ዝለኣኽ ተገይሩ። ድሕሪኡ መዓልታዊ ምንቅስቓስ ጸላኢ ይከታተል ነበረ። ሓደ ግዜ ሚካኤል ጸሃየ በብመዓልቱ ነተጉቲ ብምእታው ኣብ ውሽጢ ሰምበል ክትሓብኣሉ እትኽእል ዕድል ዶ ይህልወካ ክብል ሓተቶ። መስፍን ንሓደ ሰሙን ዝኸውን የጽንዕ እምበር ተፍትሽ ኣዝዩ ጽዑቕ ብምንባሩ ከም ዘይከኣል ሓበረ። ሓደ ግዜ መስፍን ንሚካኤል ናይ ከተማ ወታደራዊ ስርሒታት ሓላፊ ንዝነበረ ክብሮም ወዲ ቡላን ሰምበል ብኣካል ንኽርእይዎ ብመኪና ካብ ጎዳይፍ ናብ ፋብሪካ ኦሞ ብምውሳድ ኣገዳሲ ብረታት ዝሕብኡሉን ነቑጣታት ወታደራት ተዓዘቡ። ቀጺሎም ከኣ ናብ ቤት መግቢ መዓርፎ ነፈርቲ ሰምበል ደይቦም ዘድልዮም ትዕዝብትታት ወሰዱ። ይኹን እምበር ኣብ መንጎቶም ብሓባር ዝሰርሑ ዝነበሩ ውድባት ከም ናይ ኪዳነ ሃብተጽዮን መስዋእቲ፣ ናይ ሚካኤል ማእሰርቲ ስለ ዘጋጠመ መስፍን ብስራሕ መንግስቲ ኢትዮጵያ ናብ ካርቱም ምስ ከደ ብኡ ኣቢሉ ከምልጥ ክኢሉ። ውድባት መሳርሕቱ ድማ ኣብ ገዛኡ ዝነበረ ኣገደስቲ ዶኩመንትታት ካብ በዓልቲ ቤቱ ወይዘሮ ታደለሽ ክወስድዎ ክኢሎም። ክሳዕ ሕጂ ክንሪኦ ከም ዝጸናሕና ኣብ ልዕሊ ሲቪል ኣቪየሽንን ሓይሊ ኣየርን ሰምበል ዝተፈላለየ መጽናዕትታት ናይ መጥቃዕቲ ፈተነታት ይካየድ ነይሩ እዩ። ይኹን እምበር ከፊላዊ ጉድኣትን ስነ ኣእምራዊ ራዕድን ካብ ምውራድ ሓሊፉ ንጸላኢ ዝሰንብር መጥቃዕትታት ኣይነበሮን። እሞ እዚ ናይ 1984 በኹሪ ተርግእ ኮማንዶ ደኣ ከመይ ኢሉ እዩ ክዕወት ክኢሉ? ናብዚ ኣገራሚ ዓወት እዚ ንምብጻሕከ ብቐሊሉ ዶ ተኻኢሉ? ነዚ ሕቶታት እዚ ንምምላስ እምበኣር ናብቲ ብሰፊሑ ተዳልዩ ዘሎ ዛንታ ንስገር። ምዕራፍ 1። መራር ጸሓይ ወርሒ ጥሪ በቲ ኣብ በረኽቲ ጎቦታት ዝነፍስ ዝነበረ ዝሑል ንፋስ ሃዲኣትሉ ትንበር እምበር፣ ዝኸዶ ዓቐበ ቁልቁል ዘለዎ ነዊሕ መንገዲ ብረሃጽ ከም ዝጥልቂ ገይርዎ ነበረ። ረሃጽ ዝነትዐት ገጹ ኸኣ ብሓዊ ተጠቢሱ ከም ዝላደየ ጸሊም ካይላ መስመስ ትብል ነበረት። ኣብ ብርኩ ዘስተንፍስ ደልዳላ መንእሰይ እዩ። ብዛዕባታ ብድሮኡ ዝመጻቶ መልእኽቲ ደጋጊሙ ይሓስብ ብምንባሩ፣ ካብ ኣስመራ ናብ ድርፎ ከይተፈለጦ እዩ ዝሕምበብ ዝነበረ። ብኣገዳሲ ጉዳይ ደሊናካ ስለ ዘሎና፣ ጽባሕ ንግሆ ናብ ድርፎ ትመጽእ። እዛ መልእኽቲ እንታይ ዝዓይነቱ መደብ ስራሕ ሒዛትሉ ከም ትህሉ ንምግማት ብዙሕ ሓሰበ። ተጠርጢርካ ስለ ዘለኻ፣ ካብ ከተማ ወጺእኻ ሜዳ ውረድ ዶኾን ኣይብሉንን? በየናይ ዕድለይ ክረኽቦም? በለ ምስ ነፍሱ እናተማጎተ። ውዱብ ህዝባዊ ግንባር ኮይኑ ካብ ዝሰርሕ ሓያላይ ግዜ ገይሩ እዩ። ናብ ድርፎ ምምልላስ እውን መጀመርትኡ ኣይነበረን። ኣብ ከተማ ኣስመራ ዶ ደኣ ሓደ ስራሕ ክህቡኒ ደልዮም ይኾኑ? ኢሉ ካልእ ሓሳብ ኣምጸሞ። ሽዑ ዝነበረ ኩነታት ሰውራ ኤርትራ ብምስጢር ዝወሃቦ ዝነበረ ትምህርትን ሓበሬታን ብሓሳቡ ደጊሙ ገምገሞ። ወርሒ ጥሪ 1979 እዩ። ጸላኢ ዘራያት ብዝለገስሉ ሓገዛት፣ ብሕልፊ ድማ በዛ ሎሚ ነበር ኮይና ዘላ ናይ ሽዑ ሶቭየት ሕብረት ብዝወሓዘሉ እልቢ ዘይብሉ ኣጽዋርን ኣሽሓት ኣማኸርትን ተተባቢዑ፣ ንሰውራ ኤርትራ ሓንሳእን ንመወዳእታን ክቐትሎ ዝህንደደሉ ዝነበረ እዋን እዩ። ሰውራ ኤርትራ ኣብ ናይ ሞትን ህይወትን ኩነት ዝነበረሉ መድረኽ ግና፣ ሞትን ህይወትን ብዓይኒ ብለይ ስኒ ብለይ ግጥም ዘይኮነስ፣ ዓወታት እናሓፈስካ ብውሕሉል ኣገባብ ናብ ዝጥዕመካ ቦታ እናዝለቕካ ብዝግበር ጥምጥም እዩ። እታ ወርሒ እቲኣ እምበኣር፣ ተጋዳላይ ብጎላጉል ሰምሃር ኣቢሉ ናብ ሳሕል ንዝጋለበ ሰራዊት ጸላኢ ኣማዕሚዳ ዓጊቱ ብምቕጥቃጥ ማይዶ ጸባ ኣቢሉ ዝበታተነሉ፣ ብኸበሳን ባርካን ንዝወፈረ ድማ ኣብ ዘዝጠዓሞ ኣብ ከም ዒላ በርዒድ እናሓምሸሸ፣ ኣብ ዘይጠዓሞ ኸኣ እናዝለቐ ኣብ ገንፈሎም ዝዓገተሉ፣ ቀስ ብቐስ ናብ መሓንቖታት ኣኽራናት ናቕፋ ዝስሕበሉ ዝነበረ እዋን እዩ። ኣብ ከም ዝበለ ጽንኩር መድረኽ ግን ኣብ ኣስመራ እንታይ ፍሉይ ስራሕ ክንሰርሕ ንኽእል? ሓተተ ንነብሱ እቲ መንእሰይ መንገዱ እናቐጸለ። ከይተፈለጦ ኸኣ ኣብቲ ዝተነግሮ ቦታ ድርፎ በጽሐ። መጺእካ ስእላይ? በለ እቲ ገጹ ኣብሪሁ ዝተቐበሎ ተጋዳላይ ብመንኩቡ ገኒጹ እናሰዓሞ። ወዲ በርሀ እዩ ዝበሃል። ተሓንጊጥዋ ዝነበረት ካላሽኑ በቲ ገዚፍ ኣካላቱ ተዋሒጣ ናብ ሽጉጥ ዝተቐየረት መሲላ ነበረት። ብትሕቲ ጃኬት ተቐልቂላ ዝነበረት ሽጉጡ ኸኣ ሰፈር ወረጦ ትመስል። ንሓደ ዕቱብ ስራሕ ኢኻ መጺእኻ ዘለኻ ወዲ ኣሰፋው። ኣስፊሕና ክሳብ ንዘራረበሉ ግን ዕርፍ። ወዲ በርሄ ብዛዕባ እቲ ንስእላይ ኣሰፋው ክህቦ ሓሲቡ ዘሎ መደብ ደጊሙ ክሓስብ ጀመረ። ወዲ ኣሰፋው ኣብቲ ከባቢ ዝዓበየ እንድዩ፣ ክዕወተላ ይኽእል እዩ ድማ በለ ብውሽጡ። እቲ መደብ ንበይኑ ዝሓንጽጾ ኣይነበረን። ኤረ ከም መምርሒ ብላዕሊ ዝመጸ እዩ። ነቲ ኣብ ሰሜናዊ ባሕሪ ብኣቦ ወንበርነት ወዲ ኤፍረም ዝተኻየደ ኣኼባ ብኣንክሮ ዘከሮ። ቀንዲ ዕላማ ኣኼባና፣ ኢሉ ወዲ ኤፍረም ሽዑ ዓይኒ ዓይንቶም ዝተኣከቡ ሰባት እናጠመተ፣ ወልደኣብ፣ ኣፍሮን ወዲ በርሀን እዮም። እዚ ሓሳብ እዚ ቅድም እውን ዝመጸና ዝነበረ እኳ እንተኾነ፣ ሎሚ ግን ናይ ግድን ንምትግባሩ እዩ። ሓቂ እዩ። እዚ ዘለናዮ እዋን፣ እዋን ምዝላቕን ምርብራብን ብምዃኑ፣ ጸላኢ ብታንክታት፣ መዳፍዕን ሰራዊትን ልዑል ጸብለልትነት ኣርእዩ እዩ ዘሎ። ነዚ ግን ጅግና ተጋዳላይ ብቦምባ ኢድን ካላሽንን ይምክቶ ኣሎ ጥራይ ዘይኮነ፣ ታንክታትን መዳፍዕን ይምንዛዕ ኣሎ። ስለዚ ዝለዓለ እምነት ናይቲ መንግስትን ሰራዊትን ኣብ ልዕሊ እዚ ሶቭየት ሕብረት ከም ቅጽበት፣ ስለዚ ዝለዓለ እምነት ናይ መንግስትን ሰራዊትን ኣብ ልዕሊ እዚ ሶቭየት ሕብረት ከም መቕጽበት ኣዕብያቶ ዘላ ሓይሊ ኣየር እዩ። ምስ በለ፣ ወዲ በርሄ ኣንፈት ናይቲ ዘረባ ስለ ዝተረድኦ